ዕድላትካ ብኾንቶ ኣይተሕልፎም፣ ምኽንያቱ ዕድል ከም ማዕበል እዩ። ኣብ ግዜኡ እንተዘይተጠቂምካሉ ካልእ ሰብ ክወስዶ እዩ። ብዘይ ኣድላይነት ዕድላትካ ኣይተባኽን። ሎሚ እቲ ግዜኻ እዩ። ዕድላት ኣይትጸበ፣ ንዕድል ባዕልኻ ፍጠሮ። ዕድላት ካብ ሰማይ ኣይወድቁን እዮም። ካብቲ ትገብሮ ስራሕ እዮም ዝመጹ። ካብቲ እትሃንጾ ክእለት እዮም ዝፍጠሩ። ንዕድላትካ ባዕልኻ ኣዳልዎ። ንሱ እዩ ናይ ዓወት መንገዲ። ዕድል ንዝተዳለዉ ሰባት እያ ትፈቱ። ተዳሊኻ እንተዘይጸኒሕካ ግና ዕድል ከም ዝሓለፈካ ትተርፍ። ስለዚ ብዘይ ኣድላይነት ኣይትጽናሕ። ዕድላትካ ንኽትፈጥር ተዳሎ። ግዜኻ ካብ ገንዘብ ንላዕሊ ዋጋ ኣለዎ። ገንዘብ ተመሊሱ ክትረኽቦ ትኽእል ኢኻ። ግዜ ግና ሓንሳብ ምስ ሓለፈ ከቶ ክምለስ ኣይክእልን እዩ። ዕድላትካ ብግዜኻ ኣይተሕልፎም። ግዜኻ ብጥበብ ተጠቀመሉ። ንስራሕ ግዜ የብለይን ኣይትበል። ኩሎም ዓበይቲ ሰባት ዘለዉ ማዕረ ግዜኻ እዩ ዘለዎም። ዕድላትካ ኣብቲ ትጥቀመሉ ግዜ እዩ። ብዘይ ኣድላይነት ዕድላትካ ኣይተባኽን። ዕድልካ ኣብ ትሕቲ ኢድካ እዩ። ንዕድላትካ ብግብሪ ፍጠሮም እምበር ብዘረባ ጥራይ ኣይትጸበዮም። ዕድል ኣብቲ ክትስጉም ከለኻ እዩ፣ ኣብቲ ትጽዕሮ ዘለኻ እዩ። ዕድላትካ ብኾንቶ ኣይተሕልፎም። ሎሚ ተበግሶ ውሰድ። ብቕዓትካ እንተዕቢኻ ዕድል ይሰሓቡ እዮም። ብቕዓትካ እንተሃኒጽካ ዕድል ይርከቡ እዮም። ንዕድልካ ከየጥፋእካ ሓዞ። ብዘይ ኣድላይነት ኣይተጥፍኣዮ። ዕድል ንዝሰርሓሉ ሰብ እዩ ዝመጽእ። ኣብ መንጎ ዕድልን ጻዕርን ፍቕሪ ኣሎ። ብዘይ ጻዕሪ ዕድል የለን። ብዘይ ስራሕ ዓወት የለን። ዕድላትካ ብኾንቶ ኣይተሕልፎም። ንዕድላትካ ሎሚ ባዕልኻ ፍጠሮ። እዚ እዩ ናይ ዓወት ምስጢር። ተበግሶ ውሰድ፣ ዕድላትካ ፍጠር። ካብ ምጽባይ ዝበለጸ ምዝራብ እዩ። ካብ ምዝራብ ዝበለጸ ምግባር እዩ። ዕድላትካ ብኾንቶ ኣይተሕልፎም። ንዕድላትካ ንኽትፈጥሮ ተበገስ። ዓወትካ ኣብ ኢድካ እዩ ዘሎ። ትዕግስቲ ምስ ስራሕካ ዕድል ይፈጥር። ዕድል ንትዕግስቲ ይኽሕሰካ እዩ። ስራሕ ንዓቕምኻ ይሃንጸካ እዩ። ዕድላትካ ብኾንቶ ኣይተሕልፎም። ዕድላትካ ንምፍጣር ጸኒዕካ ስራሕ። ሎሚ ንጽባሕ ዝብል የለን። ትምህርቲ ንዕድል ዘርእየካ መንገዲ እዩ። ንነብስኻ ብትምህርቲ ኣርውያ። ዕድልካ ብኾንቶ ኸይትሓልፈካ፣ ብፍልጠትካ ንዕድል ክትስሕቦ ትኽእል ኢኻ። ዕድል ንምፍጣር ግዜ ኣይተጥፍእ። ሎሚ ናይ ምምሃር ግዜኻ እዩ። ዓወት ውልቃዊ ጉዕዞ ኣይኮነን። ምስ ዝበለጹ ሰባት ተራኸብ። ዕድላትካ ብኾንቶ ኣይተሕልፎም። ንዕድላትካ ምስ ሰባት ክትፈጥሮም ትኽእል ኢኻ። ሓደ ስጉምቲ ካብ ምጽባይ ትበልጽ። ዕድላትካ ባዕልኻ ፍጠሮ። ራእይ ዘይብሉ ሰብ ዕድል የብሉን። ዕላማኻ ብንጹር ኣቐምጦ። ዕድላትካ ብኾንቶ ኸይሓልፉ ብራእይኻን ዕድልካን ክትፈጥሮም ትኽእል ኢኻ። ዕድል ንዕላማ ዘለዎ ይገዝኦ እዩ። ሎሚ ንዕላማ ፍጠሮ። ፈተናታት ዕድል መመሊሱ የበርትዖም እዩ። ካብ ውድቀትካ ትምህርቲ ውሰድ። ዕድላትካ ብኾንቶ ኣይተሕልፎም። ኣብ ውድቀትካ ዕድል ክትረክብ ትኽእል ኢኻ። ፈተና ንዓኻ ዕድል ክፈጥረልካ ይመጽእ እዩ። ጽንዓትካ ንዕድል የበርትዖ እዩ። ኣወንታዊ ኣተሓሳስባ ዕድል ይስሕብ እዩ። ኣብ ጸልማት ተስፋ ኣይትቑረጽ። ዕድላትካ ብኾንቶ ኣይተሕልፎም። ብኣወንታዊ ልቢ ዕድል ክትፈጥር ትኽእል ኢኻ። ዕድል ንምፍጣር ሕልናኻ ኣንጽሃዮ። ሎሚ ንጽባሕ ዝብል ኣይትበል። ንዕድልካ ብጥበብ ተጠቀመሉ። ንዘይረብሕ ነገራት ግዜ ኣይትሃብ። ዕድላትካ ብኾንቶ ኣይተሕልፎም። ጥበብ ንዕድላትካ የርእየካ እዩ። ዕድል ብዘይ ጥበብ ይባኽን እዩ። ሎሚ ብጥበብካ ተጠቀመሉ። ዝሓለፈ ዕድል ንትምህርቲ ይኹን። ንስኻ ንጽባሕ ንዕድል ፍጠሮ። ዕድላትካ ብኾንቶ ኣይተሕልፎም። ዓቕሚ ዘለዎ ሰብ ዕድል ይፈጥር። ትማሊ ዝሓለፈ ሎሚ ኣይትሕዞን ኢኻ። ንዕድላትካ ንኽትፈጥር ተንቀሳቐስ። ዕድል ከም ማዕጾ እዩ ዝኽፈት። ማዕጾኻ ባዕልኻ ክትከፍቶ ትኽእል ኢኻ። ዕድላትካ ብኾንቶ ኣይተሕልፎም። ንማዕጾ ዕድልካ ባዕልኻ ኳሕኩሓዮ። ዕድል ክጽበየካ ኣይኮነን ዝፍጠር። ሎሚ ማዕጾኻ ክፈቶ። ትግሃት ንዕድልካ የዕቢ እዩ። ብዘይ ትግሃት ዕድል የለን። ዕድላትካ ብኾንቶ ኣይተሕልፎም። ትግሃትካ ንዕድላትካ ክፈጥርዎ እዮም። ዕድል ብጻዕሪ ጥራይ እዩ ዝርከብ። ሎሚ ትግሃትካ ኣርኢ። ብቕዓትካ ንዕድላትካ የቀላጥፎ እዩ። ንባዕልኻ ብሉጽ ክትገብር ስራሕ። ዕድላትካ ብኾንቶ ኣይተሕልፎም። ብሉጽ ስራሕ ዕድል ይፈጥረልካ እዩ። ዕድል ንብሉጽ ሰብ ይሰማማዕ እዩ። ሎሚ ብሉጽ ኩን። ተስፋኻ ብስራሕ ኣረጋግጽ። ብዘይ ስራሕ ተስፋ ዕድል የለን። ንተስፋኻ ንዕድል ክትጥቀመሉ ኣለካ። ዕድል ንተስፋኻ ይኸፍቶ። ሎሚ ተስፋኻ ፍጠሮ። ብልሓት ንዕድልካ ይሕግዞ እዩ። ናይ ግዜ ኣጠቓቕማ ብልሓትካ እዩ። ዕድላትካ ብኾንቶ ኣይተሕልፎም። ንብልሓትካ ዕድል ክትፈጥረሉ ትኽእል ኢኻ። ዕድል ብልሓት ዘለዎ ሰብ ይፈቱ እዩ። ሎሚ ብብልሓትካ ተጠቀመሉ። ውሳኔ ንዕድላትካ ይኸፍቶ እዩ። ንጽባሕ ዘይብሉ ውሳኔ ውሰድ። ውሳኔኻ ዕድል ክፈጥረልካ እዩ። ዕድል ንዝውስኑ ሰብ ይወሃብ። ሎሚ ውሳኔ ውሰድ። ስራሕካ ንዕድላትካ ይጽውዖም እዩ። ሰላም ክትረክብ ዕድል ፍጠር። ስራሕካ ንዓወትካ ይኸፍቶ እዩ። ዕድል ንዝዓዩ ሰብ ይኸውን። ሎሚ ስራሕካ ጀምር። ሓሳባትካ ንዕድላትካ ይመርሖ እዩ። ንኣተሓሳስባኻ ናብ ስራሕካ ኣቕንዓዮ። ሓሳባትካ ዕድል ክፈጥረልካ እዩ። ዕድል ንሓሳባት ይቅበሎ። ሎሚ ሓሳባትካ ኣስፍሕ። ዓቕምኻ ንዕድላትካ የዕቢ። ንነብስኻ ከተማዕብል ተበገስ። ዓቕምኻ ንዕድላትካ ይፈጥር። ዕድል ንዓቕምኻ ይጽበ። ሎሚ ንዓቕምኻ ኣዕቢ። ሰላምካ ምስ ዕድላትካ ይተሓሓዝ እዩ። ኣብ ህይወትካ ዕድል ፍጠር። ሰላምካ ንዕድል ክፈጥር ይኽእል እዩ። ዕድል ንሰላማዊ ሰብ የድሊ። ሎሚ ሰላምካ ኣረጋግጽ። ትዕግስቲ ንዕድላትካ ይሕግዞ እዩ። ኣብ ግዜ ዕድል ተጠቀመሉ። ትዕግስቲ ንዕድል ክፈጥረልካ እዩ። ዕድል ንትዕግስቲ የኽሕሰካ እዩ። ሎሚ ትዕግስቲ ኣርኢ። ፍልጠት ንዕድላትካ ይኸፍቶ እዩ። ንኹሉ ነገር ተማሂርካ ተጠቀም። ፍልጠትካ ንዕድል ክፈጥር እዩ። ዕድልካ ንፍልጠት የድልዮ እዩ። ሎሚ ፍልጠትካ ኣዋህልል። ስጉምቲ ንዕድላትካ ይቀድም። ንጥፈታትካ ዕድል ይፈጥሩ እዮም። ስጉምቲ ንዕድል ይፈጥር። ዕድል ንስጉምቲ ይስዕቦ። ሎሚ ስጉምቲ ውሰድ። ትብዓት ንዕድላትካ የርእዮ። ፍርሒ ንዕድላትካ ይዓጽዎ። ትብዓትካ ንዕድል ይፈጥር። ዕድል ንትብዓትካ ይወሃብ። ሎሚ ትብዓትካ ኣርኢ። ንዕድላትካ ብግብሪ ፍጠሮ። ካብ ንብዓት ስራሕካ ይበልጽ። ዕድላትካ ብኾንቶ ኣይተሕልፎም። ግብሪ ንዕድል ክፈጥረልካ እዩ። ዕድል ንግብሪ የድልዮ እዩ። ሎሚ ግብሪ ውሰድ። ዕድላትካ ካብ ስራሕካ ይፍጠር። ንዕድላትካ ባዕልኻ ኣውጽኣዮ። ስራሕካ ንዕድል ክፈጥር እዩ። ዕድል ንስራሕካ ይግዛእ እዩ። ሎሚ ስራሕካ ጀምር። ትግሃትካ ንዕድላትካ ይመርሖ። ንዕድላትካ ባዕልኻ ኣዳልዎ። ዕድላትካ ብኾንቶ ኣይተሕልፎም። ትግሃትካ ዕድል ክፈጥር እዩ። ዕድል ንትግሃት ይስዕቦ። ሎሚ ትግሃትካ ኣርኢ። ተበግሶ ንዕድል የርእዮ። ንዕድላትካ ባዕልኻ ኣምጽኣዮም። ተበግሶ ንዕድል ክፈጥር እዩ። ዕድል ንተበግሶ ይወሃብ። ሎሚ ተበግሶ ውሰድ። ዕድላትካ ንዓወትካ ይኹኑ። ንዓወትካ ባዕልኻ ፍጠሮ። ዓወት ንዕድል ክፈጥሮ እዩ። ዕድል ንዓወት ይጽበ። ሎሚ ዓወትካ ጀምር። ፍቕሪ ንዕድልካ ይሕግዞ። ንዕድልካ ብፍቕሪ ፍጠሮ። ፍቕሪ ንዕድል ይፈጥረልካ እዩ። ዕድል ንፍቕሪ የድልዮ እዩ። ሎሚ ፍቕሪ ኣርኢ። ተስፋ ንዕድልካ የብርሆ እዩ። ንዕድልካ ብተስፋ ፍጠሮ። ዕድላትካ ብኾንቶ ኣይተሕልፎም። ተስፋ ንዕድል ክፈጥረልካ እዩ። ዕድል ንተስፋ የድልዮ እዩ። ሎሚ ተስፋ ኣርኢ። ግዜ ንዕድላትካ የኽብሮ። ንዕድላትካ ብግዜ ፍጠሮ። ዕድላትካ ብኾንቶ ኣይተሕልፎም። ግዜ ንዕድል ክፈጥረልካ እዩ። ዕድል ንግዜ የድልዮ እዩ። ሎሚ ግዜኻ ተጠቀመሉ። ዕድልካ ንሓይሊ ይኹን። ንሓይልኻ ባዕልኻ ፍጠሮ። ዕድላትካ ብኸንቶ ኣይተሕልፎም። ሓይሊ ንዕድላት ይፈጥረልካ እዩ። ዕድል ንሓይልኻ የድልዮ እዩ። ሎሚ ሓይልኻ ኣርኢ። ዕድል ከም ማዕበል እዩ፣ ንስኻ ግና እቲ ዓቕሚ ዘለዋ መርከብ ኢኻ። ጂም ሮን ከምዚ ይብል፣ ዕድል ንዝተዳለዉ ሰባት እዩ ዝፈቱ። ዕድል ከም ማዕበል ባሕሪ እዩ፣ ይመጽእ ይሓልፍ። ግና እቲ ጌጋ ንሕና ዕድል ክንጽበዮ ንጽሕፎ። ሓቂ ግና ዕድል ክመጽእ ከሎ ስራሕካን ክእለትካን ዘይተዳለወ እንተኾይኑ እቲ ማዕበል ከም ዝሓለፈ ጥራይ እዩ ዝተርፍ። ስለዚ ዕድላትካ ብኸንቶ ብዘይ ኣድላይነት ኣይተሕልፎም። ክእለትካ ኣማዕብል፣ ንነብስኻ ኣዳሉ። ዕድል ኣብ ዝመጽእሉ እዋን ድማ ብድሉው መርከብኩም ተቐበልዋ። ዕድላት ኣይትጸበ፣ ንዕድላት ባዕልኻ ፍጠሮ። ንሱ እዩ ናይ ዓወት ምስጢር። ብዙሓት ሰባት ጽቡቕ ዕድል ይጽበዩ፣ እቶም ዓወት ዝረኽቡ ግና ንዕድል ባዕሎም ይፈጥርዎ። ዕድል ምፍጣር ማለት ኣብቲ እትገብሮ ዕለታዊ ስራሕካ፣ ኣብቲ እትሃንጾ ክእለትካ፣ ከምኡ እውን ኣብቲ እትገብሮ ውሳኔታትካ እዩ ዘሎ። ተበግሶ ውሰድ። ማዕጾ ዕድልካ ባዕልኻ ኣንኳሕኩሕ። እንተዘይተኸፊቱ ድማ ማዕጾ ባዕልኻ ስራሕ። ዘጸበየ ሰብ ይጽበ ጥራይ፣ ዝሰርሕ ሰብ ግና ዕድል ይፈጥር። ግዜኻ ካብ ገንዘብ ንላዕሊ ዋጋ ኣለዎ፣ ኣይተባኽኖ። ጂም ሮን ግዜኻ ኣይተባኽን ይብል፣ ምኽንያቱ ገንዘብ ተመሊሱ ክርከብ ይኽእል እዩ፣ ግዜ ግና ሓንሳብ ምስ ሓለፈ ከቶ ኣይምለስን እዩ። ዕድላት ብኸንቶ ኣይተሕልፎም ማለት ግዜኻ ብዘይረብሕ ነገራት ኣይተጥፍኣዮም ማለት እዩ። ነፍሲ ወከፍ ሰዓታትካ፣ ነፍሲ ወከፍ መዓልትኻ ንዕድላትካ እትሰርሓሉ መዓልቲ እዩ። ጽባሕ ክትገብሮ ምባል ዕድላትካ ንጽባሕ ክሓልፍ ምግዳድ እዩ። ስለዚ ድማ ዕድላትካ ፍጠር። ትግሃትካን ጽንዓትካን ንዕድላትካ ይስሕብዎ እዮም። ዕድል ንሰነፋት ኣይመጽእን እዩ። ዕድል ንዓኻ ዝመጽእ በቲ ዘርኣኻዮ ትግሃት፣ ጽንዓት፣ ከምኡ እውን ተወፋይነት እዩ። ንዕድላትካ ክትፈጥሮም ትደሊ እንተኾይንካ፣ ሎሚ ዝጀመርካዮ ስራሕ ካይሰልቸወካ ቀጽሎ። ፈተናታት እንተጋጢምካ፣ እቶም ፈተናት ዕድላትካ ንምፍጣር ዝመጹ መታን ክኾኑ ተቐበሎም። ብዘይ ትግሃት ዝርከብ ዕድል የለን። ብዘይ ጽንዓት ዝመጽእ ዓወት እውን የለን። ንዕድልካ ብጥበብ ኣንብቦ። ዕድል ኣብ ኢድካ ኣሎ። ዕድል ክርእይዎ ዝኽእሉ ሰባት ጥራይ እዮም ዝረኽብዎ። ንዕድል ክትፈልጦ እንተደሊኻ፣ ብጥበብን ብፍልጠት ክትርእይዎ ኣለካ። ዕድላትካ ብኸንቶ ኣይተሕልፎም ማለት፣ ንዕድላትካ ኣብቲ ትሰርሖ ስራሕ ኣለልዮም ማለት እዩ። ዕድል ኣብ ዝተዳለወ ኣእምሮ እዩ ዝሰፍር። ስለዚ ናይ ሎሚ ምምሃር ዕድልካ ተጠቀም። ናይ ምዕባለ ዕድልካ ኣይተሕልፍ፣ ዕድልካ ድማ ኣብ ኢድካ ኣሎ። እምበኣር እዞም ነጥብታት እዚኦም ኣብ ህይወትኩም ከተውዕልዎም ተስፋ ይገብር። ዕድላትካ ብኸንቶ ኣይተሕልፎም፣ ንዕድላትካ ባዕልኻ ፍጠሮ። ሎሚ እታ መዓልቲ እያ። ንዝያዳ ትምህርቲ ላይክ፣ ሳብስክራይብ ብምግባር ኣባል ኩኑ። ብኻልእ መሃሪ ቪድዮ ክሳብ ንራኸብ ሰሰናዩ።